በስመ አብ ወወልድ ወመንፈስ ቅዱስ አሃዱ አምላክ ዕለት 9 ሰነ በዛ ዕለት እዚኣ ዓብይ ነቢይ ሳሙኤል ዓረፈ። ነዚ ቅዱስ እዚ ስማ አቦ ህልቃና ካብ ናይ ገድለዊ እዩ። ስማ አዲዩካ ሃና እዩ። ንሳ መኻን ነበረት። በቲ ልማንኣን መምላዳን ካብ እግዚአብሔር እዚ ዓብይ ነቢይ ረኸበት። ኣብ ገዛኣ ከዓ 3 ዓመት ኣዕበየቶ ተኻናኸነቶ። ካብኡ ከምቲ ከይጠነሰቶ ከላ ዝተማባጽዓቶ ናብ ቤት መቕደስ እግዚአብሔር ኣቕረበቶ። ሳሙኤል ከዓ ክሳዕ ዝዓቢ ኣብ ቤተ እግዚአብሔር እናኣገልገለ ንኤሊ ለኣኾ ነበረ። ደቂ ኤሊ ግና ኣብ ቅድሚ እግዚአብሔር መልእኽቶም የባላሽው ነበሩ። ንደቂ እስራኤል ከዓ ንናይ ግሊ ጥቕሞም ንዘይረብሕ ድሌቶም ክብሉ የኾርይዎምን የገድዎምን ነበሩ። ካብኡ ናይ እግዚአብሔር ሰብ ናብ ኤሊ መጺኡ እግዚአብሔር ከምዚ ይብላ ኣሎ በሎ። ንቤት ኣቦኻ ኣብ ምድሪ ግብፂ ባሮት ፈርዖን ከለዉ ምግላጽ ተገለጽ ኩሎም ካብ ኩሎም ቤተ እስራኤል ካህናት ክኾኑኒ ንቤት ኣቦኻን ሓረኽዎ። ንቤት ኣቦኻ ሓረኽዎ። ኣብ መዕወይ መሰውእየይ መስዋእቲ ከዕርጉለይ ዕጣን ከዓጥኑ ኤፋድ ኣልበስኩዎም። እቲ ብሓዊ ዝግበር ዝኾነ ክገብሩ ካብ ደቂ እስራኤል ፈልየ ንቤት ኣቦኻ ሃብክዎ። ንምንታይ ዳ ኣብ ልዕሊ መስዋእተይ ኣብ ልዕሊ ዕጣነይን ብሕማቕ ዓይኒ ተመልከትካ? ብዛዕባ እቲ ደቂ እስራኤል ንበረኸት ኢሎም ቀዳማይ መስዋእቶም ናብ ቅድመይ ዘምጽዎ ካባይ ንደቅኻ ፈተኻ። ብዛዕባ እዚ እምበኣር እግዚአብሔር ኣምላኽ እስራኤል ከምዚ ይብል ኣሎ። ኣነስ ንቤትካን ንቤት ኣቦኻን ንዘለዓለም ክተገልግሉኒ እሞ ክትከብሩ ኢኹም ኢለ ነበርኩ። ሕጂ ግና ኣይፋልን። ኣነስ ነቶም ዘኽበሩኒ ኣኸብሮም፣ ነቶም ዝንዕቁኒ ድማ ኣሕስሮም ይብል እግዚአብሔር። እነሆ ኣብ ቤትካ ኣረጊት ምእንቲ ከይረክብ ደቅኻን ደቂ ዓሌትካን ዝቕተልሉ መዓልታት ክመጻ እየን። ኣብ መሰውእየይ ዘገልግል ሰብ ብዓይንቱ ዝፍጽም ብነብሱ ዝተግህ ኣይሰኣንን እዩ። እቶም ካብ ቤትካ ሰረፉ ኩሎም ግና ብጉብዝነኦም ክወጥቁ እዮም። ንዓኻ ከዓ እዚ ተኣምር እዚ ክመጻካ እዩ። ክልቲኦም ደቅኻ ኣፍኒንን ፊንሃስን ብሓንቲ መዓልቲ ብኹናት ክሞቱ እዮም። ንዓይ ከዓ ኣብ ልበይ ኣብ ነብሰይ ዘሎ ድሌተይ ዝገብር እሙን ካህን ከተንስ እየ። እሙን ቤት ካህን ጸሉ እየ። ብኹሉ መዓልታት ከዓ ኣብ ቅድሚ መሲሐይ ከገልግል እዩ። ካብ ቤትካ ዝተረፉ ድማ መጺኦም ምእንቲ ቁራስ እንጌራ ንብሩር ኣቦሊ ክሰግዱ እዮም። ቁራስ እንጌራ ምእንቲ ክበልዕሲ ኣብ ኣገልግሎት ክህነት ግደፈኒ ክብልዎ እዮም። እዚ ቆልዓ ሳሙኤል ከዓ ኣብ ቅድሚ ኤሊ ንእግዚአብሔር የገልግል ነበረ። በቲ ግዜቲ ቃል እግዚአብሔር ማለት ራእይ ኣይነበረን ኣይርከብን ነበረ። ብድሕሪዚ በታ ዕለት እቲኣ ኤሊ ኣብ ቦታ ደቂሱ ከሎ ኣዒንቱ ደኺመን ክርኢ ኣይክእልን ነበረ። ኣብቲ ቤተ እግዚአብሔር ዝነብር መብራህቲ ከይጠፍአ ከሎ ሳሙኤል ኣብ ቤት መቕደስ ኣብ ታቦት እግዚአብሔር ደቂሱ ነበረ። እግዚአብሔር ንሳሙኤል ጸውዖ። ሳሙኤል ሳሙኤል በሎ እሞ ንስኻ ኣለኹ ኣነ በለ። ናብ ኤሊ ከይዱ ከዓ ጸዊዕካኒ ኢኻ መጺአ እኒአኹ በለ። ኤሊ ከዓ ይጸዋዕኹኻን ኪደቅስ በሎ እሞ ከደ። ደጊሙ ከዓ እግዚአብሔር ንሳሙኤል ሳሙኤል ሳሙኤል ኢሉ ጸውዖ። ሳሙኤል ከዓ ተንስኡ ናብ ኤሊ ከደ። ደጊሙ ድማ ጸዊዕካኒ መጺአ እኒአኹ በለ። ኤሊ እውን ኣይጸዋዕኩኻን ኪደቅስ በሎ። ሳሙኤል ቅድሚዚ ንእግዚአብሔር ኣይፈልጦን፣ ቃል እግዚአብሔር ከዓ ተገሊጹሎ ኣይፈልጥን ነበረ። መሊሱ ድማ ንሳልሳይ ግዜ እግዚአብሔር ንሳሙኤል ጸውዖ። ተንስኡ ከዓ ናብ ኤሊ ከደ። ጸዊዕካኒ መጺአ ኣለኹ በለ። ኤሊ ከዓ ነዚ ቆልዓ እግዚአብሔር ከም ዝጸውዖ ፈለጠ። ወደኪ ተመሊስካ ደቅስ እሞ እንተ ጸዋዕካ ጐይታይ ባርያኻ ይሰማዕ ኣሎ ተዛረብ በሎ። ሳሙኤል ከዓ ከይዱ ኣብ ቦትኡ ደቀሰ። እግዚአብሔር ከዓ መጺኡ ኣብ ቅድሚኡ ቆይሙ ከምቲ ናይ ቅድም ጸውዖ። ሳሙኤል ከዓ ጐይታይ ባርያኻ ይሰማዓካ ኣሎ ተዛረብ በሎ። እግዚአብሔር ከዓ ተዛረቦ። ንቤት ኤሊ ብዛዕባ እቲ ደቁ ኣብ ልዕሊ ሕጊ እግዚአብሔር ኣብ ልዕሊ ደቂ እስራኤል ክፉእ ዝገብርዎ ከጥፎ እየ በሎ። እዚ ኩሉ ከዓ ከምቲ እግዚአብሔር ዝተዛረቦ ኮነ። ብድሕሪዚ እግዚአብሔር ንሳኦል ወዲ ቂስ ንቐብኦ እሞ ኣብ ደቂ እስራኤል ንጉስ ክኸውን ኣዘዞ። ሳኦል ትእዛዝ እግዚአብሔር ምስ ጠሓሰ ድማ መሊሱ ንዳዊት ወዲ እሴይ ንጉስ ነቢይን ካህንን ክኸውን ንኽቐብኦ ኣዘዞ። ካብኡ ከዓ ንደቂ እስራኤል 20 ዓመታት ፈረዶም።
እሞ ብሰላም ዓረፈ። ብዘይካዚ ዕለት እዚ ብ26 ነሓሰ ድማ መዘከርትኡ ይገብሩሉ እዮም። ምክንያቱ እግዚኣብሔር በዛ ዕለት እዚኣ እዩ ዝፀዊዕዎ። እዚ ነቢይ እዚ ጎይታና ቅድሚ ስጋ ምልባሱ ቅድሚ 1500 ዓመት ነበረ። ጸሎቱን በረኸቱ ምሳና ይኹን ዘለዓለም ዓለም አሜን። በዛ ዕለት እዚኣ ቅዱስ ሉክያኖስ ካልኦት እውን ምስኡ 4 ሰማዕታት ሰማዕትነት ተቐበሉ። እዚ ቅዱስ እዚ ቅድም ናይ ጣዖት ካህን ነበረ። ንሰማዕታት ከሳቅዮም ብሓዊ ከቃጽልዎም ኣካላቶም ክቆራርጽዎም ክቐጽዕዎም ምስ ረኣየ ደጊሙ እውን ኡልያኖስ ንጉስ ንሰማዕታት ብርቱዕ ሃልሃልታ ሓዊ ናብ ዘለዎ ክውርውርዎም ከሎ ረኣዮም። እቲ ሓዊ ግና ኣብኡ እናተመላለሱ ፈጺሙ ዘይትንክፎም ጥዑያት ኮይኖም ንእግዚኣብሔር ከመስግንዎ ረኣዮም እሞ እዚ ቅዱስ ተደነቐ። እቶም ዘገልግሎም ጣዖታት ግና ከምዚ ገብሩ ከም ዘይክእሉ ተረድአ እኳ ደኣ ናብ ሓዊ እንተ ዝድርብይዎ ምስ ቀልጢፎም ምተቓጸሉ ናይዞም ክርስቲያን ኣምላኽ ነዚ መንክር ግብሪ እዚ ዝገብር ግና ብሓቂ ኣምላኽ ንሱ እዩ በለ። ካብኡ ኣብ ቅድሚ ንጉስ ቆመ። ኣነ ብግልፂ ክርስቲያን እየ በለ። ሽዑ ናብ ንጉስ ኣቕረብዎ። ንጉስ ከዓ ኣምልኾ ጣዖት ብምሕዳጉ ገሰጾ። ብዙሕ ኪዳናት ኣተወሉ። ናብ ምምላኽ ጣዖት እንተ ተመሊሱ ብዙሕ ክብሪ ከም ዝህቦ ኪዳናት ኣተወሉ። ንሱ ግና ወላ ሓንቲ ኣይሰምዖን፣ ብመቕጻዕቱ እውን ኣይፈርህን። ብድሕሪዚ ዓብዪ መቕጻዕቲ ቀጽዖ፣ ቁልቁል ኣፉ ሰቐሎ፣ መንከሱ ብእማን ሰበሮ፣ ብርቱዕ መግረፍቲ ገረፎ። ካብኡ ናብ ቤት ማእሰርቲ ኣእተዎ። ኣብኡ ብዙሕ እዋን ገበረ። ብድሕሪኡ እውን ምስ እሱራት ክርስቲያን ናብ ኣደባባይ ኣብጽሕዎ። ንጉስ ከዓ ንኣማልኽቲ ዕጣን ዕጠኑ እንተ ዘይኮይኑ ዓብዪ መቕጻዕቲ ክቐጽዓኩም እየ በሎም። ንዕኡ ከዓ ኣይተኣዘዙሉን። ኣብ ልዕሊኦም ተቖጥዐ። ናብኡቶን እሳት ደርበይዎም። እግዚኣብሔር ድማ ሽዑ ብርቱዕ ዝናብ ኣዝኒቡ ነቲ ሓዊ ካብኣቶም ኣጥፎ። ካብኡ ንጉስ ንቅዱስ ሉክያኖስ ኣብ ልዕሊ ዕፀ መስቀል ክሰቕልዎ ከምቲ ዝተሰቕለ ኣምላኹ እናበለ ኣዘዘ። ንሱ እውን ይሰቐል በለ። ኣብ ስግኡ ነዋሕቲ መሳምር ኣእተውሉ። ሽዑ ነብሱ ናብ ኢድ እግዚኣብሔር ኣረከበ። ነቶም 4 ሰብኡት ከዓ ራእሶም ብሰይፊ ቆረጽዎም። ናይ መንግሥተ ሰማያት ኣኽሊል ሰማዕትነት ተቐበሉ። በረኸቶም ምሳና ትኹን ዘለዓለም ዓለም አሜን። በዛ ዕለት እዚኣ ንዮሃንስ ኤጲስቆጶስን ንኣርከላ ጳጳስን መዘከርቶም እያ። በረኸቶም ምሳና ትኹን ንዘለዓለም ዓለም አሜን።